እሺ ቤተሰብ፣ እንታይ ኢና ንሰምዕ ዘለና? እዚ ሰቲኻ ገለ ምሽ ትበኣስ ናይ ንእስነት ንፊትካ ገለ። ዋ። እዚ ሓደጋ እዩ፣ ሰቲኻ ምስ ተባኢስካ ሰብ ቀቲልካ ሓደጋ እዩ እዚ። ካብቲ እስር ቤት ምውፃእ እንድሕር ተኮይኑ ነቲ ሓውኺ፣ this is ገበን። ሰብ ዝቐተለ ክወፅእ የብሉን፣ you know? በቃ ክድውለልካ ድሕሪ 2 ሰሙን ገለ ኢሉኒ፣ ብድሕሪኡ ካት ገይርዋ እታ ርክብ ማለት እዩ። ኣይተራኸብናን ቶታል። እወ፣ እተን ፊልም ኣይወረዳን ኣብኡ ኣለዋ። እቲ ሕሳበይ ከዓ ወላ ሓንቲ ቅርሺ ዝበሃል ኣይሃበንን ማለት እዩ ብድሕሪኡ። እዚኦምን ካልኦትን ኣብዚ መደብ እዚ ክንከታተል ኢና። እሺ ቤተሰብ፣ መጀመርታ ነዚ ቻናል እዚ ሓደሽቲ እንተ ደኣ ኮንኩም ሰብስክራይብ እና ላይክ እናገበርኩም ናዚ ቻናል እዚ ቤተሰብ ምዃን ኣይትረስዑ ኢኹም። መጀመርታ ኸዚ ሰብስክራይብ እናገበርኩም ላይክ እናገበርኩም እዚ ቪድዮታት ክቐጽልዎ። ናፍቆት ማዕዶ ኣሰላቺና ዶ? ናፍቆት ማዕዶ ኣዳኺሙና ዶ? ናፍቆት ማዕዶ። እሺ ቤተሰብ፣ በቲ ፈላማይ ቪድዮና ንቕጽል ኣለና። ሰናይ ምክትታል። ሓዳር ከቢድ ምዃኑ፣ ሓዳር ብጣዕሚ ከቢድ ምዃኑ እቲ ገጽካ ዘርእየና ዘሎ። ኣወዳእና፣ ኣወዳእና ኩላኻ። ከቢድ ህይወት ትሕልፍ ከም ዘለኻ እዩ ገጽካ ንዓይ ዝረኣየኒ ዘሎ። ምክንያቱ ሲንግል ከለኻ እንታይ ትመስል ነርካ፣ ከመይ ዓይነት ህይወት ነርካ፣ ጸጉርኻን ገለ መለኻን ኩሉ ገጽካ ባጀሊንካ ጌርካ ታህታ ኢልካ ትመጽእ ነርካ። ሕጂ ግን ነብስኻ ረቂቑ ልክዕ ሚልዮን ተቐይሩ ፎኩስካ። ናይ፣ እዛ ዱባ፣ ሕገምቶ ዱባ፣ ሰይሉ ጉዕላይ። ሓንሳብ፣ ሓንሳብ ሚላ። ሚልዮን ገዞም ተይትምሰ ኣይትበል። ኣንታ ብዕራይ። ሓንሳብ ሚላ፣ ሓንሳብ ሚላ፣ ሓንሳብ ክንሃርማ ሚላ፣ ጥና ሚላ፣ ክንሃርማ ኢና ሚሊ። ሕጂ እሞ ረቂቕካ፣ ጉዕላይ ሃርማ፣ ኣንታ ውሕጅ ተምጾ ዱባ። ጉሒላ፣ እንጉለ። ብርጭቆ፣ ብርጭቆ፣ ብርጭቆ። ሚሊ ክንሃርማ፣ እሺ፣ ንዓን፣ ጸገም ባለን፣ ኣንታ ሚሊ፣ ንዓ ኣማለካ ኢሉ እኮ ኣይኮነን። ኣብ ውሽጡ ዘሎ ሰይጣን ግን ንሚሊ ተማላዮ፣ ተማላዮ ይብሎ ኣሎ። ሰይጣን እዩ፣ ሰይጣን እኮ። ኣንታ ጴንጢጥካ ዲኻ? ንስኻ ሰይጣን፣ ሰይጣን ብል ንመዓልቲ ሎሚ። ጴንጤ እያ ትመስለኒ። ብሄር እያ። መባእሲ ግን መባእሲ ጽላኣኒ። መባእሲ ዝበሃል ሰብሲ ብጣዕሚ ዝጽላኣኒ ማለት እዩ። ማለት ከም ሓሳብ ዋላሲ ሃኒ ኣነ ንስኻን፣ ኣብ መንጎና ሓደ ሰብ ኣትዩ ንበል። ፋሕ ጭንግራሕ ይእተወና፣ ኩሉ ዓይነት ነገራት ይእተወና። በቲ ዝገበሮ ነገር ጸጊቡ፣ ማሚቑ፣ ደቂሱ፣ የዕሪፉ፣ ገለ መለ ገለ ክሓድር ኣይክእልን። Of course። ጥቕሚ ትበሃል የብሉ። ሕጅስ ጥቕሚ ዝበሃል ዘይብሉ ነገር ኣብ ሓጢኣት፣ ኣብ ድኻም፣ ኣብ ክንድዚ ዓይነት ሃልክን ገለ መለን ዝኣቱ ሰብሲ እሱ ጽላኣኒ። ናይ ብሓቂ። ናይ ዓለምና እቲ ዝደኸመ ዝሓመቐ ሰብ እዩ እቲ መባእሲ ዝበሃል። እሱ ጽላኣኒ ሃኒ ሓወይ፣ ሶሪ። ናይ ብሓቂ ትኽክል መልሲ እያ። Thank you። ከምኡ ዝስርሑ ሰብ ግን ኣሎ ናይ ብሓቂ። ኣይትተዓደሉ። ሳዞ ኣይትተዓደሉ። እዚ ሰቲኻ ገለ ምሽ ትበኣስ ናይ ንእስነት ንፊትካ ገለ። ዋ። እዚ ሓደጋ እዩ፣ ሰቲኻ ምስ ተባኢስካ ሰብ ቀቲልካ ሓደጋ እዩ እዚ። ካብቲ እስር ቤት ምውፃእ እንድሕር ተኮይኑ ነቲ ሓውኺ፣ this is ገበን። ሰብ ዝቐተለ ክወፅእ የብሉን፣ you know? ጓል ተሰነይ እንድየ ከምዚ ነበይ ተኽሉ ኣጋጢምዎ ዝቐነየ። ከምኡ ኣጋጢሙና ኣብ ተሰነይ ብራዘረይ ንእሽተይ ሓወይ ሰብ ሃሪምልና፣ ዕርቂ ጌርና ገለ መለ ድሮ እኮ ሕጂ 4 ዓመት ድዩ? ሓምሻይ ዓመቱ ይኸይድ ኣሎ። 2021 ወርሒ 10 ኣብ ተሰነይ ሰብ ሃሪምልና። ኣይ ዘመስ በዚኦም። ሄይ። ዕርቂ ጌርና ሕጂ፣ ገንዘብ ከኣ ጋር ነብስኻ 800,000 ተባሂልና። 800,000 ከኣ ኣቦይ ልዕሊ ዓቕሙ ኮይንዎ። ላዕልን ታሕትን ኢሉ 200,000 ከፊሉ። ሕጂ 600,000 ተሪፍዎ። ሕማቕ እዩ ዘሎ ብሓጺሩ። ዮሃና ጓለይ ደዊሉ፣ ዝኾነ ሓግዙኒ በልዮም። ዓቕሉ ኣበይ ድዩ ቀቲልዎ? ኣበይ ድዩ ቀቲልዎ? ኣበይ ቀቲልዎ? ኣብ ተሰነይ። ኣብ ኤርትራ እዩ? ኣብ ኤርትራ እዩ፣ ኣብ ተሰነይ። እሞ እቲ ወዲ ሓውኺ ተኣሲሩ ዘሎ? እወ፣ እቲ ብራዘረይ ተኣሲሩ ን25 ዓመት ኢሎሞ። ወይለይ። እንታይ ደኣ 25 ተኣሲሩ ደኣ እንታይ ደኣ ግበሮ ኢልኩም ኣለዉ ደኣ? ከምዚ ዝመስለኒ እንተ ደኣ ዕርቂ እቲ ገንዘብ እንተ ደኣ ተኸፊሉ፣ ኣረኣእያ ይገብርሉ እዮም መስለኒ። ኣሃ፣ እቲ መንግስቲ ወላ ከምኡታት እዩ ዝፈጦ፣ ወይለይ፣ ወይለይ፣ ወይለይ። ያ። ከም ኢዳ ኤሪትሪ። ኦኬ። ሕጂ ደሓር ኣብ መወዳእታ ናብቲ ሓገዝ ክንሕግዘክ እንድሕር ተኮይንና፣ መጀመርያ ጽንዓት ሃቦ ነቶም ዝሞቱ፣ ንዓኹም ከኣ፣ ኣኻእሎ ይሃብኩም። ኣሜን፣ ኣሜን። ከቢድ እዩ፣ ኖ? ከቢድ እዩ። ያ፣ ናይ ግን ብሓቂ። እንድሕሪ ኣብ መወዳእታ ክትሕገዝኒ ክደሊ ክደለኺ፣ ስድራ ክትሕግዚ፣ ብቪድዮ ኢኺ ግን ክትመጽእ ትፈልጢ ኢኺ። ያ ማሺ ደሓን ችግር የብሉን። ምሽ ኣለኪ መን ከም ምዃንኪ ሰብ ክፈልጥ ኣለዎ። እቲ ሶ እቲ ሓውኺ ተኣሲሩ ኣሎ። መን ዳ ኢኻ ሕሳዳ ሓቶም ዘሎ? ስድራ መወቲ። ስድራ መወቲ ንምንታይ ኢሎም ክሕሳዳ ሓትዎ? ነቲ ሓውኺ ቁሩብ ክጎድልሉ መታን ካብቲ እስር ቤት? እዋይ ኣብ ከምዚ ሰሊ ሓወይ ብዙሕ ኣፍልጦ የብለይን፣ ግን ኣነ ከምቲ ኣትመስለኒ ዕርቂ ምስ ገበሩ ስድራይ ተረዲእካ፣ ዕርቂ ምስ ገበሩ 800,000 ከም ዝተባሃሉ። Okay, but why is the reason? So 800,000 እንድሕር ተኸፊሎም እቲ ሓዊ ክወፅእ ድዩ? ያ እዎ ይወፅእ እዩ። ኣብዚ ኣይድግፍን እየ። ሰብ ደቐተለ ክወፅእ የብሉ ባህለ እያ። ኣብዚ ክሕግዝ ኣይደልን እየ። ምክንያቱ ሓዊኹ ሰብ እንድሕር ተቐቲሉስ ገንዘብ ከፊልካ ካብ እስር ቤት ተውፅኦ፣ this is ገበን። This is ኣብ ልዕሊ ገበን ገበን። ሕጂ ብዚኣ ኣነ ኢደይ ከወጡ ኣይደልን። I'm sorry. You know, እቶም ጋርድ ሓትኹም ዘለዉ ድሕሪ ኣብ መወዳእታ ንወድኹም ካብቲ እስር ቤት ምውፃእ እንድሕር ተኮይኑ ነቲ ሓውኺ፣ this is ገበን። ሰብ ዝቐተለ ክወፅእ የብሉን፣ you know፣ ግቡእ መቕፃዕቲ ክወስድ ኣለዎ። ወላ ሓውኺ ኹን ወላ ደይ ሓውኺ ኹን። I believe ኣብ ሕግታት እቲ ሰብ ህይወት ደጥፍአ ናቱ መቕፃዕቲ ክወስድ ኣለዎ። ግን ሓንቲ ሕቶ ይሕተት ዲ ኖርማል? ችግር የብሉን፣ ከቢድ ኣይኹን። ኖ ኖ፣ ከቢድ ኣይኮን። እንድሕር ደስ ዘይበለኪ ትገድፍዮ ጥራኺ። ኧረ እሺ። ብሓቂ ዲኺ ንሸላ ፈቲኽዮ ነርኪ? ሸላ ፈቲኽዮ ነርኪ? ናይ ብሓቂ ዲኹም ኣብዚ ቲክቶክ ኩሉ ሰብ ዝመፀ ናይ ብሓቂ ጌርኩም ዲኹም ትወስዶ? ንወድዒ ተሓቑፋ ነርካ እሞ እዞም ናይ ኢትዮጵያን ፊልም ጥራይ እኳ እዮም ነዘን ደቂ ኣንስትዮ ዝሓቑፍወን። ምሕቋፍ እንታይ እሞ ምሕቋፍ? እንታይ ከምዚ? ኣነ ሕጂ ተመፅኤስ ክሓቑፈኪ ክእል? ከምዚ ሰላም ናይ እግዚኣብሄር ከምዚ? ኣብዚ ክሳድካ ከዓ ስዕመኪ ነይሩ ዘሎ። ዋ ተጋጊኻ ኣበይ? ላላ ሽዑ ምፅእ ኢሉ እኮ ሕቑፍ ኣቢልክሲ ኣብዚኣ ሟ ኢልኪ። ኣበይ? ኣብ ካልኣይ ነይራ ቆራፅ ኣብዚኣ ኢልኪ ብዛ ክሳድኪ ኣብዚኣ ሟ ኢልኪ። ኣይስተውዓልኩላን ኣይረኣኽዋን እምበር ትትሪያ ነይራ ብቅድሚ ኣምላኽና ከም ኦኬ፣ ነ ነ ኣይትርድእዮን ኢኺ ነርኪ። እንግሊሽ እንዲ ኮይኑ ከዓ ናይቲ ሸላኻ ኣይርዳእክን እዩ። እንግሊሽ እንዲ ኮይኑ ያ ያ ያ ስለ ዝኾነ ኣይርዳእክን። ሓቂ ኩሉ ሰጊርክዮ። ተደዊሉ ክትሃድም እያ ደልያ ማለት እዩ። ኣብቲ ባሕሪ ከይደ ክኣቱ እየ በቃ። ጥራሕ ነብሰይ ኮይነ በዚ ኣለና በዚ ጥቓ ገዛና። ጥራሕ ነብሰይ ኮስትሞ ይገብር ገለ ይገብር ጥራሕ ነብሰይ ከምዛ ድኮስ ኩላ ውፃእ ኣቢለ ደቀቕቲ ዓሳ ደኣ ከይኣትውና እምበረ ጠንቀቕ ዳበልና። ኣብኡ ኮይና ነዘሓሕሎ ዋ ዝሕል ኣታ ዝሕል ዋ ንኣነ ህዝቢ ብኮይኑ ተራኽስ ኣይውትረክን ድዮ? ፀገም ኣለዎን እዚአን ከም ናይ ከምኡ ከዓ ፀገም ኣሎ። ሓኪምኪ ተራእይ ባዕለይ። እዚ ቀሊል ኣይኮነን። ከምኡ እንድሕር ዘይትስኣኪ ኮይኑ ዋ ትረኣይ ነቒፅኪ ኣይትኾኒ። ብርኣያ ስላሴ ተፈጠርኪ እንድሕር ከምኡ ዘይውትረኪ ተኾይኑ ደኣ ዋይ ኣለኺ ሜትኪ ኣለኺ። ስለዚ ቸክ በረንዳ እዋ ከምኡ ወታር ተበለኹ ኸ ኮነ ዓይነት ወታር ከማን ሚቕ ሚቓ ትብለኒ ንዓይ። ሰዓታታ ግን ትፈልጥ እያ፣ ታይማ ትፈልጥ እያ። ኣብ ዓመት ሓንቲ ግዜ ከም ባንሽላ ምዃኑ። ገንዘብ ገረብ ነይሩ ተዝኸውን ኩለን ደቂ ኣንስትዮ ኣህባይ ምዃና ዝብል ኣበሃህላ ኣሎ። ሳይንስ እዩ፣ ዝተረጋገጸ እዩ። ክቡራት ኣሕዋት፣ ጓል ኣንስተይቲ ብባህራ ገንዘብ ዘለዋ ስምዒት ገለ እዩ። እነዚ ኣነ ኣይኮንኩን ኢለ እዚ። ገንዘብ ገረብ ተዝኸውን ኩለን ደቂ ኣንስትዮ ኣህባይ ምዃና እሞ እናዘለልካ እናቐንጠብካ ምዃና እሞ መዕረፈት ወዲ ኣዳምካ። ግን ኣብዚ ሽግር ኮይኑ ዘሎ እቲ ቁሩብ ዶ ትኸደንላ እታ ጉዳይ ከይሳይ ከይትገብር ከ ኣጆኻ እዛ ቆርፅዋ እያ። Serious? Are you kidding me? በቃ ክድውለልካ ድሕሪ ክልተ ሰሙን ገለ ኢሉኒ። ብድሕሪኡ ካት ገይርዋ እታ ርክብ ማለት እዩ። ኣይተራኸብናን ቶታል። እወ፣ እተን ፊልም ኣይወረዳን ኣብኡ ኣለዋ። እቲ ሕሳበይ ከዓ ወላ ሓንቲ ቅርሺ ዝበሃል ኣይሃበንን ማለት እዩ ብድሕሪኡ። ሕጂ እውን እንታይ ክብሎ ደደሊ፣ ኩሉ ነገር ተረዳዲእኻ ብክብረት እንዲ ፅቡቕ። ዮናስ በዛ መንገዲ እዚኣ ሰምዓና እንተሎ ማለት እዩ። ዮናስ ደባስ ኤልዋይ ደይሰምዐ እንተሎ እውን ዝሰምዐ ሰብ ከብፅሓሉ። እተን ፊልምታት ናተይ ዋንነት እየን። ድሕሪ ሕጂ እውን ደውለለይ፣ እተን ፊልምታት ብኸመይ ከነውርደን ከም ንኽእል ንዘራረብ። ምዝራብ ጥራይ ደይኮነስ ብጭብጢ ማለት እዩ። እተን ሕሳበይ ከዓ ክርከበን ከም ዘለኒ ማስብ ኣኽቢረ እየ ድሓቶ ደለኹ። ትሕዘን ኣለኻ? እንተ ደይ ኮይኑ ገንዘብካ ናብ ዝኸደካ የብሉን። ስለ ወይ ቦታ ስለ ዘርሓካ ወይ ስለ ዝተፈላለኻ፣ ዋላ 20 ዓመት ኹን ዋላ 100 ዓመት ኹን፣ ትሕዘን ኣለኻ? ሓደ ነገር ሲ ናግፋሕካ ኢኻ ትመጽእ ዘለኻ እምበር ተዓጽዎ ኣይኮንካን ዘለኻ። ምምላሱ ይተርፎም። ኣብ ኩሉ ከይበጻሕካ ግን ተኸባቢርካ እንድሕር ጌርካዮም ንኹላትካ ደስ ዝብለካ።